ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰሉስ 15 ጥቅምቲ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንክትከታተሉና ብኽብሪ ዝዕድም ልዋም ተኽለ። ከምቲ ልሙድ ብኣርእስታቱ ክፍለም። ኣብ ንኡስ ዞባ ቀውራ ምምሕዳር ከባቢ እማሂመ ብ14.5 ሚልዮን ናቕፋ ዲጋ ተሃኒጻ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ገዛ ጉዳድ ዝጸንሐ ዘይምርድዳእ ብዕርቂ ተፈቲሑ። ሃገራዊ ኮንፈደሬሽን ሰራሕተኛታት ኤርትራ ስልጠና መራሕቲ መሰረታውያን ማሕበራት ኣካይዱ። ኔቶ ንክልተ ሳምንታት ዝቕጽል ወታደራዊ ልምምድ ኣብ ምዕራብ ኤውሮጳ የካይድ ኣሎ። ኣባላት ኦፔክን መሻርኽተንን ፍርያት ነዳዲ ንምጉዳል ዝበጽሕኦ ስምምዕ ክሳብ መወዳእታ 2024 ክቕጽል ወሲነን። ወታደራዊ ዓቕማ ንምድንፋዕ ትሰርሕ ዘላ ህንዲ ሓድሽ መፈተኒ ማእከል ሚሳይላት ክትድኩን ወጢና። ኣብ ዝርዝራቱ ክንሰግር፣ ኣብ ንኡስ ዞባ ቅሮራ ምምሕዳር ከባቢ እማሂመ ዝጸንሐ ጸገም ዝስተ ማይ ንምቅላል ዝተሃንጸት ዲጋ ጭርንዔ ተመሪቓ። ወኪል ናይ ኢብራሂም ዑመር ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ቅሮራ ምምሕዳር ከባቢ እማህሚመ ብምውህሃድ ህዝብን ክፍለ ሰራዊትን 22 ዝተሃንጸት ኣስታት 4.5 ሚልዮን ወጻኢ ዝተገብረላ ዲጋ ጭርንዔ ብ5 ጥቅምቲ ተመሪቓ። ኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ ኣብ ዘስምዖ ቃል፣ ምህናጽ እታ ዲጋ ኣብቲ ከባቢ ንዝጸንሐ ጸገም ዝስተ ማይ ሰብን ጥሪትን መሰረታዊ ፍታሕ ዘምጽእ ምዃኑ ብምጥቃስ፣ ኣበርክቶ ንዝገበሩ ኣካላት ምስጋና ኣቕሪቡ። እዛ 10 ሜትሮ ንውሓትን 200 ሜትሮ ቁመትን ዘለዋ ዲጋ፣ 10,000 ሜትሮ ኩቦ ማይ ናይ ምውህላል ዓቕሚ ከም ዘለዋ ዝሓበረት፣ ነቲ ስራሕ ዝተኸታተለት ኢንጂነር ሳቤላ ኣስመላሽ ብወገና፣ ኣብ ምህብታም ትሕተ ባይታዊ ማይ እውን ተራ ከም ዝህልዋ ብምምልካት፣ ዕድመ ኣገልግሎታ ንኽናዋሕ፣ ተጠቀምቲ ብውሕልነትን ተገዳስነትን ክጥቀሙላ ተላብያ። ኣብ ምውህሃድ ዓቕሚ ዝተሳተፈ ኣባል ክፍለ ሰራዊት 22 ተለንተ መብራህቱ ቴድሮስ ድማ፣ ኣብቲ ምምሕዳር ከባቢ ዘሎ ሕጽረት ቀረብ ማይ ንምቅላል ዝገብሮ ኣበርክቶ ሕልናዊ ዕግበት ዝፈጥር ከም ዝኾነ ብምሕባር፣ ነበርቲ ንዘርኣይዎ ንቑሕ ተሳትፎ ሞጊሱ። ኣብ መወዳእታ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ህንጸት እታ ዲጋ ኣካል ናይቲ ሕጽረት ቀረብ ማይ ንምቅላል ኣብ መላእ እቲ ዞባ ዝሰላሰል ዘሎ ዕማም ምዃኑ ብምግላጽ፣ ተሰሪሑ ዘሎ ኣብ ምዕቃብ ነበርቲ ሓላፍነት ክስከሙ ኣተሓሳሲባ። ጭርንዔ ካብ ሓውሲ ከተማ እማህሚመ ኣስታት 10 ኪሎ ሜትር ንሸነኽ ምብራቕ ትርከብ። እዚ ከምዚ ኢሉ እንከሎ፣ ህዝቢ ምምሕዳር ንኡስ ዞባ ቅሮራ ነቶም ኣብ ህንጻ እታ ዲጋ ዝተሳተፉ ኣባላት ክፍለ ሰራዊት 22 ኣብ ዝወደቦ ናይ ምስጋና እንግዶት፣ ጉጅለ ባህሊ ሓሬና ናይ እዚ ተወርዋሪ ሓይሊ ምርኢት ኣቕሪባ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ እትርከብ ገዛ ጉዳድ ንኣስታት 5 ዓመት ዝቐጸለ ዘይምርድዳእ ብ13 ጥቅምቲ ብዕርቂ ተፈቲሑ። ኣብቲ ስነ ስርዓት ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ዝርከብዎም ሰበ ስልጣን፣ ዓበይቲ ዓዲ፣ መራሕቲ ሃይማኖትን ዕድመ ዝተገብረሎምን ተሳቲፎም ነይሮም። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ኣብ ዘስምዖ መደረ፣ ነቲ ዕርቂ ክውን ምግባር ንዝጸዓረት ኮሚተን ንነበርቲ ገዛ ጉዳድን የውሃንኡ ድሕሪ ምግላጽ፣ ሕውነት፣ ሓድነትን ፍቕርን ልዕሊ ኩሉ ዝስራዕ ማሕበራዊ ክብርታትና ስለ ዝኾነ፣ ንወለዶታት ክኹስኮስን ክወራረስን ብምዝኽኻር፣ ነበርቲ ገዛ ጉዳድ ካብ ዝሓለፈ ተመክሮ ዓቢ ትምህርቲ ክቐስሙ ተላብዩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስን ኣካያዲ ስራሕ ሓውሲ ከተማ ምሕምብርቲ ኣቶ ተኽለ ገብረማርያምን ብግደኦም፣ እቲ ጉዳይ መዕለቢ ንኽረክብ ኣበርክቶ ንዝገበሩ ኣካላትን ነበርትን ኣመስጊኖም። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ እቲ ከባቢ ግርጭት ብዕርቂ ናይ ምፍታሕ ጸኒሕ ባህሊ ከም ዝውንን ብምጥቃስ፣ ህዝቢ ብኮሚተ ዕርቂ ንዝቐረበ ውሳኔ ብሓጎስ ምቕባሉን ንምትግባሩ ድልውነቱ ምርግጋጹን ብምምጓስ፣ ብሓባር ልምዓታዊ ንጥፈታት ከደንፍዑ ትጽቢት ከም ዝግበር ገሊጹ። ምምሕዳር ሓውሲ ከተማ ሕምብርቲ ብገዛ ሕርዋ ጉዳድ፣ ገዛ ዓከሳ፣ ገዛ ላምዛ፣ ገዛ ረድእን ገዛ ሕሽምሽን ዝቖመት እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ናይ ሓደ ሰሙን ስልጠና መራሕቲ መሰረታውያን ማሕበራት ኣብ ኣስመራ ኣካይዱ። ካብ ህዝባዊ ርክባት ሃኮሴ ዝበጽሓና ትሕዝቶ ኣሎ፣ መልክዕ ጸብጻብ ተዋሂድሎ ፍርቱና ዓንዶም ከተቕርቦ እያ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ዕዮን ዓያይነትን ኣብ ዝተኣሳሰር ዛዕባታት ዘተኮረ ስልጠና መራሕቲ መሰረታውያን ማሕበራት ካብ 7 ክሳብ 12 ጥቅምቲ ኣብ ኣስመራ ኣካይዱ። ኣብዚ ኣብ ታሪኽ ምንቅስቓስ ሰራሕተኛታት ዓለምን ኤርትራን፣ ቅዋም ኮንፈደሬሽን፣ ፈደሬሽናትን መሰረታውያን ማሕበራትን፣ ኣገደስቲ ዓንቀጻት ኣዋጅ ሕጊ ዕዮ ኤርትራ ቁጽሪ 118/2001፣ ከምኡውን ኣብ ምሕደራን መሪሕነትን ኣተኪሩ ዝተኻየደ ስልጠና፣ ካብ 31 ትካላት ዝተዋጽኡ 37 መራሕቲ መሰረታውያን ማሕበራት ዞባ ማእከል ተሳቲፎም። ተሳተፍቲ ናይዚ ኣፍልጦ መራሕቲ መሰረታውያን ማሕበራት ክብ ንምባል ዝዓለመ ስልጠና፣ ዝቐሰምዎ ስልጠና፣ ኣብ ቦታ ስራሕ ምስ ኣካየድቲ ትካላትን ኣባላት መሰረታውያን ማሕበራትን ፍልጠት መሰረት ዝገበረ ድልዱል ዝምድና ንኽምስርቱ፣ ከምኡ እውን ግቡኣትን መሰላትን ሰራሕተኛታት ከረጋግጹን ኣፍራይነቶም ከዕዝዙን ከም ዝሕግዞም ሓቢሮም። ኣብ መዛዘሚ ስነ ስርዓት ቃል ዘስምዐ ምኽትል ዋና ጸሓፊ ሃኮስአ ኣቶ ክብረኣብ ኪዳነ፣ ሃኮስአ ኣብ ምፍታሕ ግርጭታትን ምምዕባል ዝምድናታትን ንዘለዎ ግብራዊ ተመክሮ ኣብነታት ኣሰንዩ ድሕሪ ምክፋል፣ ስልጠና ዝወሰዱ መራሕቲ ምስ ፈደረሽናት ዘለዎም ዝምድና ክዕቅቡን ክሕይሉን፣ ተጸበይቲ መምርሒ ምዃን ገዲፎም ድማ ተበግሶ ክወስዱ ኣዘኻኺሩ። እዚ ስልጠና ኣብ ዞባ ማእከልን ዞባታትን ክቕጽል ምዃኑ ተፈሊጡ ኣሎ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ምስ ወከልቲ ህዝቢ ንኡስ ዞባታት ጾሮናን ማይ ዓይንን ኣብ ዝገበረቶ ርክብ፣ ኮማዊ ተሳትፎ ንምዕዛዝ ክትግበሩ ብዛዕባ ዘለዎም መደባት ዘትያ። በብከባቢኡ ዝሰላሰል ዘሎ ልምዓታዊ መደባት ብዘይንጡፍ ተሳትፎ ህዝቢ ውጽኢታዊ ክኸውን ስለ ዘይክእል፣ ህዝቢ ውዳቤታቱ ኣሐይሉ ተበግሶታት ክወስድ፣ ከምኡውን ተጠቃምነት ዝተዋደደ ማሕበራዊ ኣገልግሎታት ክረጋገጽ ጸዊዓ። ወይዘሮ ኣመተ ኣስዒባ፣ ኣካዳሚያውን ሞያውን ዓቕሚ መንእሰያት ክብ ንምባል ዝካየድ ዘሎ ጻዕሪ ዓንዲ ሕቖ መደባት ልምዓት ምዃኑ ብምጥቃስ፣ መንእሰያት ብሓፈሻ ኣብ ርሑቕ ከባቢታት ዝርከቡ ድማ ብፍላይ ነዚ ብግቡእ ተገንዚቦም ክጥቀሙሉ ጸዊዓ። ኣብ መወዳእታ ድማ ህዝቢ ብዘለዎ ናይ ምትሕግጋዝ ባህልን ክብርታትን ኣብ ማሕበራውን ሕርሻውን ንጥፈታት ንጽጉማት ወገናቱ ክድግፍ፣ ሓረስቶት ድማ ብሰናይ ክራማት ኣብ ጽቡቕ ደረጃ ዝበጽሐ ዘራእቶም ብግቡእ ክእክቡ ኣዘኻኺራ። ቤት ጽሕፈት መደብ ውህለላን ንኡስ ልቓሕን መውል ጨንፈር ዞባ ደቡባዊ ቀይሕ ባሕሪ ናብ ዓማዊሉ ዝተዘርግሐ ገንዘብ ኣብ ምእካብ ዝምስገን ስራሕ የሰላስል ከም ዘሎ ሓላፊ እቲ ቤት ጽሕፈት ኣቶ ብርሃነ ተወልደ ገሊጹ። ኣቶ ብርሃነ ንኤሪና ብዝሃቦ ሓበሬታ፣ እቲ ናይ ቤት ጽሕፈት ብውልቅን ብጉጅለን ከምኡውን ሰራሕተኛታት ትካላት መንግስቲ ናይ ልቓሕ ኣገልግሎት ከም ዝህብ ጠቒሱ፣ ብጉጅለ ንዝልቅሑ ካብ 6 ክሳብ 20 ሽሕ ናቕፋ፣ ንውልቀ ትካላት ካብ 30 ክሳብ 150 ሽሕ፣ ሰራሕተኛታት መንግስቲ ድማ ናይ 6 ወርሒ ደሞዞም ከም ዘለቅሕ ኣፍሊጡ። ኣብዚ ዓመት እዚ ብጉጅለ ንዝልቅሑ 137 ሽሕ ናቕፋ፣ ንውልቀ ትካላት ልዕሊ 750 ሽሕ ናቕፋ፣ ሰራሕተኛታት መንግስቲ ድማ ልዕሊ 2 ሚልዮን ናቕፋ ልቓሕ ከም ዝወሃብ፣ ጎኒ ጎኒ 180 ሽሕ ናቕፋ ካብ ጉጅለ ዝተለቅሑ፣ 345 ሽሕ ናቕፋ ካብ ውልቀ ትካላት፣ ልዕሊ 4 ሚልዮን ድማ ካብ ሰራሕተኛታት መንግስቲ ከም ዝኣከበ ኣብሪሁ። ኣብ ምምላስ ልቓሕ ተጠርዩ ዘሎ ንቕሓት ዝምስገን ምዃኑ ዝሓበረ ኣቶ ብርሃነ፣ ካብቲ ዘለዎ ዝያዳ ክብ ንኽብል ተራ ኣመሓደርቲ ከባብን ሓለፍቲ ትካላት መንግስትን ወሳኒ ምዃኑ ኣገንዚቡ። ቤት ጽሕፈት መውል ጨንፈር ዞባ ደቡባዊ ቀይሕ ባሕሪ 785 ደቂ ኣንስትዮ ዝርከብኦም 1522 ንጡፋት ዓማዊል ከም ዘለውዎ ሰነዳቱ የመልክት። ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ኣብ ዞባ ሰሜናዊ ቀይሕ ባሕሪ ውዳቤታቱ ንምሕያል ዘካይዶ ንጥፈታት ንኽዕወት ውህደት ኩሎም ኣካላት ከም ዘድሊ ገሊጹ። ሓላፊ እቲ ጨንፈር ኣቶ ኣማኑኤል ኣድሓኖም ምስ ወለዲ ኣብ ዝገበሮ ርክብ፣ ምውዳብ ህሉው ኩነታት ኣእምሮኣውን ምዕባለኣውን ስንኩላን ብምልላይ ደገፋት ንምግባር መሰረታዊ ከም ዝኾነ ብምጥቃስ፣ ንቑሕ ተሳትፎ ሕብረተሰብን ናይ ስራሕ መሻርኽትን ክዓዝዝ ጸዊዑ። ኣብቲ ኣጋጣሚ ብዛዕባ ኣእምሮኣውን ምዕባለኣውን ስንክልና ብሓፈሻ፣ ፍልልያትን ተመሳሳልነትን ምልክታት ኦቲዝምን ዳውን ሲንድሮምን ከኣ ብፍላይ፣ ከምኡውን ስድራ ቤታት ኣብ ኣተሓሕዛ ናብዮቱን ደቆም ክኽተልዎ ዝግብኦም ሜላታትን ካልእ ዛዕባታትን ኣስተምህሮ ተዋሂቡ። ተሳተፍቲ ብግድኦም ኣገዳስነት ምጥርናፍ ኣብ ማሕበር ነቶም ኣእምሮኣውን ምዕባለኣውን ስንክልና ዘለዎም ቆልዑን ስድራ ቤቶምን ኣገዳሲ ምዃኑ ክግንዘቡ ከም ዝኸኣሉ ብምሕባር፣ ንደቆም ናይ ትምህርትን ስልጠናን ዕድላት ክፍጠር ተላብዮም። እዚ ከምዚ ኢሉ እንከሎ፣ ኣእምሮኣውን ምዕባለኣውን ስንክልና ንዘለዎም ቆልዑ ነጸርታ ብምግባር ዓይነት ስንክልናኦም ክሕብር እንከሎ፣ ኩሉ መዳያዊ ኩነታቶም ንምክትታልን ደገፍ ንምግባርን ኣብ ትሕቲ ጽላት ማሕበር ከም ዝጥርነፉ ከም እተገብረ ወኪል ኤሪና ሓቢሩ። ክቡራትን ክቡራንን፣ ገጸ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኪዳን ሰሜን ኣትላንቲክ ኔቶ ንኽልተ ሳምንታት ከም ዝቐጽል ዝገለጾ ወተሃደራዊ ልምምድ ኣብ ምዕራብ ኤውሮጳ ይካየድ ኣሎ። እዚ 13 ኣባል ሃገራት ዝሳተፍኦ ዘለዋ ልምምድ ዓቕሚ ኣባላት ንምምዛንን ክመጽእ ዝኽእል ተጻብኦታት ብምምካትን ዝዓለመ ምዃኑ ተገሊጹ። ኣብቲ ንቤልጂምን ሆላንድን ኣብ ዘዳውብ ከባቢታት ዝካየድ ዘሎ ሓበራዊ ልምምድ፣ ኒክሌሳዊ ኣጽዋር ዝዋደደለን ዝርከበን ልዕሊ 60 ነፈርቲ ኲናትን ኣሽሓት ወታደራትን ይሳተፉ ኣለዉ። ነቲ ስጉምቲ ብዕቱብ ትከታተሎ ከም ዘላ ዝገለጸት ሩስያ፣ ተመሳሳሊ ስጉምቲ ከም እትወስድ ሓቢራ። እቲ ልምምድ ኣብ ተጠቃምነት ኒክሌሳዊ ኣጽዋር ዝጸንሓ ፖሊሲ ዳግመ ግምት ክትገብረሉ ዝደፋፍእ ምዃኑ እውን ደጊማ ኣጠንቂቓ ኣላ። ምስፍሕፋሕ ኔቶ ወታደራዊ ዓቕማ ብዓይነትን መጠንን ክብ ከተብል ከም ዘገደዳያ ሩስያ ክትሕብር ጸኒሓ። እዚ ከምዚ ኢሉ እንከሎ፣ ሩስያን ህዝባዊት ሪፓብሊክ ቻይናን ብ14 ጥቅምቲ ኣብ ሰላማዊ ውቅያኖስ ልምምድ ሓይሊ ባሕሪ ኣካይደን። እቲ ልምምድ ኣካል ናይቲ ወታደራዊ ዝምድና ንምድንፋዕን ዞባዊ ጸጥታ ንምውሓስን ከካይድኦ ዝጸንሓ ሓበራዊ ንጥፈታት ምዃኑ ገሊጸን። ክልቲኤን ሃገራት ኣብ ዝሓለፈ ወርሒ መስከረም እውን ኣብ ሰላማዊ ውቅያኖስ ተመሳሳሊ ልምምድ ምክያደን ይዝከር። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክን መሻርኽተንን ፍርያት ነዳዲ ንምጉዳል ዝበጽሖ ስምምዕ ክሳብ መወዳእታ ናይዚ ዓመት እዚ ከም ዝቕጽል ኣፍሊጠን። እቲ ዝሓለፈ ዓመት ዝተኸተመ ስምምዕ ክሳብ ወርሒ መስከረም 2024 ክጸንዕ ከም ዝኽእል እየን እተን ሃገራት ኣቐዲመን ገሊጸን ነይረን። ይኹን እምበር፣ እቲ ዝተወጠነ ግዜ ዋጋታት ንምትዕርራይ እኹል ከም ዘይኮነ ብምጥቃስ፣ ኣብዚ ሓድሽ ስምምዕ ከም ዝበጽሓ ሓቢረን ኣለዋ። ኣባል ሃገራት ኦፔክን ሩስያ እትርከበን መሻርኽተንን ዕለታዊ ብድምር ልዕሊ 2 ሚልዮን በርሚል የጉድላ ምህላወን ጸብጻባት የረድኡ። ወታደራዊ ዓቕማ ንምድንፋዕ ትሰርሕ ዘላ ህንዲ ሓድሽ መፈተኒ ማእከላት ሚሳይላት ክትድኩን ወሲና። እቲ ኣብ ክፍለ ሃገር ኣንድራ ፕራደሽ ዝህነጽ ማእከል ንመፍረ ኣጽዋር ብቐንዱ ከኣ ንምምዕባል ሚሳይላት ንቕድሚት ዝደፍእ ምዃኑ ቀዳማይ ሚኒስተር ነረንድራ ሞዲ ገሊጹ። ህንዲ ኣብ ዝመጽእ ቀረባ ዓመታት መጠን መፍረ ሚሳይላትን ሰብ ኣልቦ ነፈርቲ ኲናትን ክብ ከተብሎ ምዃና ብምሕባር፣ ኣብዚ ዝውዕል ገዚፍ ባጀት ሰሊዓ ከም ዘላ እትገልጽ። ብዘይካዚ፣ ኒክሌሳዊ ኣጽዋር ዝዋደደለን ክልተ ሳብማሪናት ብልዕሊ 5 ቢልዮን ዶላር ንምስራሕ መዲባ ከም ዘላ ዝፍለጥ እዩ። ኣስታት 4 ቢልዮን ዶላር ዝዋገን ልዕሊ 30 ዘመናውያን ሳብማሪናት ካብ ኣሜሪካ ከም እትሽምት እውን ሓቢራ ኣላ። ህንዲ እቲ መደብ ምስ ተዛዘመ፣ ኣብ ምዕባል ወታደራዊ ዓቕማ እወታዊ ተራ ከም ዝህልዎ ኣሚታ ኣላ። ይኹን እምበር፣ እቲ ውጥን ኣብ መንጎ ሃገራት ኤስያ ውድድር ሸመተን ምምዕባልን ኣጽዋር ብምስዓብ፣ ሚዛን ሓይሊ እቲ ዞባ ከመዛብል ከም ዝኽእል ወታደራውያን ክኢላታት የጠንቅቑ። ሰለስተ ኣሜሪካውያን ክኢላታት ተዓወቲ ሽልማት ኖቤል 2024 ኣብ ዓውዲ ስነ ቁጠባ ኮይኖም። ንሳቶም ነቲ ኣህጉራዊ ሽልማት ዝበቕዑ ንጠንቅን ሳዕቤናትን ዓለማዊ ቁጠባዊ ዘይምዕሩይነት ዘብርህ መጽናዕታዊ መረዳእታ ብምቕራቦም እዩ። በዚ ድማ ሰለስቲኦም ብድምር ተዓወቲ ልዕሊ 1 ሚልዮን ዶላር ኮይኖም ኣለዉ። ኣብ ሽወደን ዝመደበሩ ኣህጉራዊ ኮሚተ ሽልማት ኖቤል ኣቐዲሙ ኣብ ዝተፈላለዩ ዓውድታት ፍሉይ ኣበርክቶ ንዝገበሩ ክኢላታት ምሽላሙ ይፍለጥ። ህዝባዊት ሪፓብሊክ ቻይና ትማሊ 14 ጥቅምቲ ኣብ ማያት ደሴት ታይዋን ገዚፍ ወታደራዊ ልምምድ ጀሚራ። እዚ ሓድሽ ልምምድ ደሴት ታይዋን ካብ ቻይና ንምንጻል እተካይዶ ንጥፈታት ከም እተሓይሎ ድሕሪ ምግላጻ እዩ ዝካየድ ዘሎ። በዚ ድማ ዕላማ እቲ ስጉምቲ ነታ ደሴት ተሪር ወታደራዊ መጠንቀቕታ ንምትሕልላፍ ምዃኑ ሰብ መዚ ምክልኻል ቻይና ሓቢሮም። ኣሜሪካ ንደሴት ታይዋን ትገብሮ ዘላ ወታደራዊ ደገፍ፣ ቻይና ነታ ደሴት ንምጽንባር ንእትወስዶ ስጉምቲ ከም ዘይዓግቶ ብምጥቃስ፣ ሓይሊ ተጠቒማ ከተተግብሮ ከም እትኽእል እውን ክተጠንቅቕ ጸኒሓ ኣላ። ህዝባዊት ሪፓብሊክ ቻይና ነታ ደሴት መጠንቀቕታ ዘመሓላልፍ ወታደራዊ ልምምድ ክተካይድ ናይ ፈለማ ከም ዘይኮነ ጸብጻባት የረድኡ። ኣሜሪካ ታድ ዝተሰምየ ዝረቐቐ መከላኸሊ ሚሳይል ናብ እስራኤል ከም እትልእኽ ሓቢራ። እቲ ዘመናዊ ኣጽዋር ካብ ኢራን ክመጽእ ዝኽእል ተወሳኺ መጥቃዕቲ ንምምካት ምዃኑ ቤት ጽሕፈት ምክልኻል ኣሜሪካ ፔንታጎን ኣፍሊጡ ኣሎ። ጎኒ ጎኒ እቲ ኣጽዋር ሃገሩ ኣማኢት ተወሰኽቲ ወታደራት ናብ እስራኤል ክትልእኽ ምዃና እውን እቲ ቤት ጽሕፈት ወሲኹ ገሊጹ። ኣሜሪካ መከላኸሊ ሚሳይል ታድ ናብ ዞባ ማእከላይ ምብራቕ ክትልእኽ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ነቲ ኣጽዋር ኣብ 2019 ኣብቲ ዞባ ኣዋዲዳቶ ምንባራ የረድኡ። ኣብ እስራኤል ጥራይ ዘይኮነ፣ ደቡብ ኮርያ ኣብ እትርከበን ካልኦት መሻርኽታ እውን ተኺላቶ ከም ዘላ እቶም ጸብጻባት ብተወሳኺ ይጠቕሱ። ኣሜሪካ ንእስራኤል ብምድጋፍ ረብሓታታ ኣብ ዞባ ማእከላይ ምብራቕ ንምስማር እተካይዶ ወታደራዊ ወፍሪ፣ ብፍላይ ካብ ዝሓለፈ ዓመት ብዓይነትን መጠንን ክብ ከም ዘበለቶ ይግለጽ። ምምሕዳር ፕሬዚደንት ጆ ባይደን ካብ መወዳእታ 2023 ጥራይ ንእስራኤል ልዕሊ 20 ቢልዮን ዶላር ዝዋግኡ ወታደራዊ ደገፍ ከም ዝለኣኸ እዮም ምስ ኩነታት ናይቲ ዞባ ቅርበት ዘለዎም ወገናት ዝጠቕሱ። ኢራንን ዒራቕን ኣብ ጸጥታን ካልእ ጽላታትን ምትሕግጋዘን ከሐይላ ተሰማሚዐን። እቲ ስምምዕ ዝተበጽሐ ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ምስ ላዕለዎት ሰብ መዚ ዒራቕ ኣብ ከተማ ባቕዳድ ኣብ ዘካየዶ ርክብ እዩ። ክልቲአን ሃገራት ጸጥታ ብምውሓስ ኣንጻር ሽበራ ክተሓጋገዛ ምዃነን ኣብቲ ርክብ ኣፍሊጠን። ብዘይካዚ ኣብ ንግዲ፣ ሕርሻ፣ ትምህርቲ፣ መራኸቢታትን ካልእ ጽላታትን ክደጋግፋ ተሰማሚዐን ኣለዋ። ክልቲአን ጎረባብቲ ሃገራት ግዳማዊ ምትእትታው ንምግታእን ንምቅዋምን ብሓባር ክሰርሓ ምዃነን እውን ኣነጺረን። እዚ ከምዚ ኢሉ እንከሎ፣ ኢራንን ዒራቕን ኣብ ጸጥታ ዞባ ማእከላይ ምብራቕ፣ ብቐንዱ ኸኣ ኣብ ጉዳይ ወሽመጥ ቓዛን ሊባኖስን እውን ከም ዝዘተያ ተቓሊሑ። ክልቲአን ሃገራት ኣብ ዝሓለፈ ወርሒ መስከረም እውን ተመሳሳሊ ርክባት ምክያደን ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ንኡስ ዞባ ቅሮራ ምምሕዳር ከባቢ እማሂመ ብ14.5 ሚልዮን ናቕፋ ዲጋ ተሃኒጻ። ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ገዛ ጉዳድ ዝጸንሐ ዘይምርድዳእ ብዕርቂ ተፈቲሑ። ሃገራዊ ኮንፈደሬሽን ሰራሕተኛታት ኤርትራ ስልጠና መራሕቲ መሰረታውያን ማሕበራት ኣካይዱ። ኔቶ ንኽልተ ሳምንታት ዝቕጽል ወታደራዊ ልምምድ ኣብ ምዕራብ ኤውሮጳ የካይድ ኣሎ። ኣባላት ኦፔክን መሻርኽተንን ፍርያት ነዳዲ ንምጉዳል ዝበጽሕኦ ስምምዕ ኣብ መወዳእታ 2024 ክቕጽል ወሲነን። ወታደራዊ ዓቕማ ንምድንፋዕ ትሰርሕ ዘላ ህንዲ ሓድሽ መፈተኒ ማእከል ሚሳይላት ክትድኩን ወጢና። ንስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ መዓልቲ።